ሰላም ሰላም ደቂ ኤረ ሽኮራት፣ ኣብ ዘለኹሞ ሰላም ከብዝሓልኩም እንዳተመነኹ፣ እዚ መደብ እዚ ሜሪ ስታይል ሾው ኣብ ሮያል ሓበሻ እዩ። ሮያል ከም መዓልቲ ሮያል ሓበሻ፣ ሮያል ኢንተርቴይንመንት ከም መዓልቲ ሮያል ሓበሻ፣ ባህላዊ ክዳውንቲ ኣልቢሳ፣ ፊልምታት ዝቐርጽ ኣብ በረኻ ገሻ፣ ፊልምታት ዝቐርጹ ኣብ በረኻ ገሻ፣ ነዞም ኩሎም ኢንተርቴይንመንት ብሓፈሻ። ብምኽንያት ህፃናት ኣብ ደገን ኣብ ውሽጥን ትርከቡ፣ ኮሮና ተገዲፉ ክንፃወት ከም ዘለና ንተሓጋገዝ። እዚ መደብ እዚ ሜሪ ስታይል ሾው ኣብ ሮያል ሓበሻ እዩ። ኣብ ዝሓለፈ ሳልሳይ ክፋል ሒዝና ቀሪብና ነርና። ሕጂ ድማ ናብ ራብዓይ ክፋል ከብለኩም እየ። ሮያል ሓበሻ። እዚ ውድድር እዚ ናብ ሳልሳይ መድረኽ እዩ ሓሊፉ ዘሎ። ናይዚ መድረኽ እዚ ዝወዳደሩልና ኸዓ ሰኑን ጅግነይን እዮም ክኾኑ። ሰኔ ብኣ ክጅምር። ኤርትራ ቅድሚ ኤርትራ ዝብል ሽም መን ትበሃል ነይራ? ኣዋይ፣ ኮነ ኢለ ንፅዕና ኣቢልና ሕጂ ደኣ። እንጆኺ። ባሕሪ ነገስታት። ሓንቲ መልሲ እያ ትፍቀድ። ደያኑ ክንደይ ክህቡኺ ይኽእሉ ክንርእየና? ምድረ ባሕሪ እያ ትበሃል ነይራ። ውይ፣ ሰዓል ተንኪፈ እያ እዛ ባሕሪ። ደያኑ ክንደይ ነጥቢ ይህቡኺ? ናኦም ክንገድፎም ኢና። ጅግነይ ናባኻ። ሓደ እስከ ባሕቲ። ሓሊፉ። ሓደ። ኣዋይ ሰናይ ማዕረይ ዝዳማ እምና ኢኹም ንሶ። ጅግናይ። ኣብ ግዜ ጥልያን ቤት ማእሰርቲ ዝጥቀሙላ ዝነበሩ ደሴት እንታይ ትበሃል? ናኹራ ደሴት። ኣሰይ። 50 ዓመት ኣብኣ ተኣሲረ። ግዜ ጥልያን ስለተወለደ ተረኪሱ ሽዑ ተወለደ። ብኸምኡ ድያ ገጢማቶ? ናይ ጥልያን ስለ ዝኾነ። እንዲያውም፣ ሰናይ ክንደይ? እንዲያውም ሰለስተ። መወዳእታ ዝተሓረረት ከተማና መን ትበሃል? ሰይ። ጅግነይ ኦልሬዲ ኣርባዕተ እያ ማለት እዩ፣ ምሽ? ሕሪቲ ጋንታ ኩዕሶ ኤርትራ መን ትበሃል? ኣልታሕሪር። ጅግነይ። ሕሪቲ ጋንታ ኤርትራ ሬድ ሲ ካመልስ እያ ትበሃል። ሬድ ሲ፣ ሬድ ሲ። ሕጂ እውን ማዕረ እዮም ወፂኦም ዘለዉ። ሮያል ሓበሻ። ፍቅየ። ዛዕባ። ከትከት። ከትከት። ቁሪ። ሰንዴት። እስኪ ንኺድ። ፍቄ እስኪ ይገለጽ ብሰለስተ ሓረግ። እው። መመሊሶም እዮም፣ ጠቕሊሎም እዮም። ግን ካብአን ፍልይ ዝብላ በዓል ክስታይ ግን ኣሎ፣ ኣይተመለሱን። ፈገር፣ መደናገሪ። ገዲፍናዮ እንዲና፣ ኔርና እንዲና፣ ገዲፍናዮ። እቲ ውሽጢ እንታይ ይበሃል? ከብድኻ ሓምሊ ምልኣዮ ዝባንካ ወዲ ኣቦ ይርኣዮ። ዋላ ውሽጠይ ዘይብለይ፣ ምሻለኪ፣ እናሰሓቕኩ እየ ዝነብር ሓደ። ሰሓቒ? ሕጉስ፣ ኖ፣ ሰሓቕ ዘይኮነስ ሕጉስ። ሕጉስ። ደሞዝ ኣይክፈሎን እየ፣ ሕርቃን በሃላይ እየ ኩሉ ግዜ። ምጭናቕ ኣይፈቱን። ምጭናቕ እውን ኣይፈቱን። ምኽንያቱ ደሞዝ ኣይክፈሎን። ዕድመ እውን ይሕጽር እዩ እንድሕር ትጭነቕ ኮንካ። ሰሓቒ፣ ተጻዋታይ፣ ተዋዛይ፣ ውዑይ። ዋዓ ግን ኣላ ኣብ ርእሲኣ። ወላድ ከኣ። Thank you። ኣንበሳ፣ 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 ኣንበሳ። ኦኬ፣ እሳ ክጽበያ ጸኒሐ ኣነ። ወላድ። ባንኪ፣ ባንኪ። እንቋዕ ፈጠረልካ። ኣሜን። እግዚኣብሔር ደቅኻ ባረኸልካ። ኣሜን። እንቋዕ ፈጠረልካ፣ ፍቄ ሓወይ። ፊዮሪ ናባኸ። ቦቕባ። ተሓጋጋዚት። ለዋህ። እንታይ? ገጃፍ። እሱ ደኣ ርኡይ እንድዩ። በቃ፣ ተታይ። ብጣዕሚ ደስ ዘብል ባህሪ ኣለኩም። ንዓይ እንታይ ኮይኑ ይስምዓኒ፣ ኣርቲስትን ስፖርተኛን ኩሉ ግዜ ትጉሃት እዮም መስለኒ። ምሽ? ክልቲኦም ከዓ ከምዚ ናይ ምትሕግጋዝ ባህሪ፣ ፈቃራት ናይ ምዃን፣ ከምዚ ናይ ሓባር ናብራ ዝፈትዉ ኮይኑ ይስምዓኒ ንዓይ። ስፖርተኛታት ዋላ ስነ ጥበብ፣ ካልእ ሞያ ዘለኩም ከምኡ ይኮንኩምን ማለት ኣይኮንኩን። ሶሪ። ከይረሳዕኩ፣ እዚ 2021 ንዓና ዝኸውን ዓመት ይግበረልና። ኣሜን። ሜሪ፣ ኣብዚኣ ሕቶ ኣነ ክሓተኪ። ንስኻ ከመይ ትኾን? ውይ፣ ካብ ልበይ ወሲዳታ እዛ ቆልዓ። ምንጥለጥለትኒ። ሜሪ፣ ናይ መን ክሓታ እየ ክብል ጸኒሐ። ናተይ ግን ካብዚኣ ወሲዳታ። ሰኒ ዶ ትመልሰለይ? ባዕለይ። ኣነ፣ ሜሪ ማለት ድሕስዋ ደይትፈቱ፣ ኣብ ህይወታ ዓቢ ጉድለት ዘለዋ፣ ብጣዕሚ ሰብ ኣማኒት። ሳልሳይ ከዓ ኣብ ሃይማኖተይን ኣብ ሃገራውነተይን ጽንዕቲ። ሮያል ሓበሻ። ጉጅለ ኣፋዊ፣ ሰናይ ክንደይ ሒዝክለኺ? 11። ናበሊ። ሓደ፣ ክልተ፣ ሰለስተ፣ ኣክሽን። ስፕራይት። ስፕራይት፣ ኮካ፣ ጥርሙዝ። ጥርሙዝ ናይ ኮካ፣ ጥርሙዝ ቢራ። ሰትየ ሰኺረ። ብጣዕሚ። ኣይኮነን፣ ጥርሙዝ ቢራ እዩ። ቢራ ሰትየ ሰኺረ። ኣነ ጥርሙዝ ቢራ እዩ። ቢራ ሰትየ ዋ፣ ናታ ኣብቲ ናይ ይምልከተካን እዩ፣ ናቶም መልሲ እዩ ፍቄ። ሰትየ ሰኺረ። ኖ፣ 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 ብጣዕሚ ሞራል። ሙሉእ። ሓራይ፣ እዚ ፀወታ ከምዚ ትዕዘብዎ ዘለኹም ብጣዕሚ ብውዕውዕ መንፈስ እዮም ዝፃወቱ ዘለዉ ተወዳደርትና። ናይ መወዳእታ ሓንቲ ፀወታ እያ ክትህልወና። ፍቄ ናባኻ እያ። ክንደይ እታ ቁፅሪ? ቁፅሪ 9። ናበል ናባይ። መርሓባ። 9። ከይትንቀሳቐስ ገጽካ ተጠወይ። ፍቄ ገጽካ ተጠወይ። ፍቄ ሓወይ፣ ተጠወ፣ ሪትለስ። ሓደ፣ ክልተ፣ ሰለስተ፣ ኣክሽን። እስኻ? ኣነ፣ ንስኻ? ንሕና? ልብኻ? ኣድጊ? ንዓኻ ሸንዲሒካ። ኣድጊ ረጊሒካ። ኣነ ኣድጊ ረጊሐዮ። ኣድጊ ንዓይ ረጊሕኒ። ኣድጊ ንዓይ ረጊሕኒ። ኣድጊ ንዓይ ረጊሕኒ። ኣድጊ ንዓይ ረጊሕኒ። ረጊሕኒ። ኣነ ንኣድጊ ረጊሐዮ። ዋህ፣ ዋህ፣ ግዜ ባግዜ። ኣምፂዋ እዩ። ረጊሐዮ፣ ረጊሕኒ እንዲ ዝብሎ። ኣምፂዋ እዩ። ፍቄ፣ እንዳኒ ድምልከት ሓንሳብ። ቤላ ግምታት ሂብካ ኔርካ፣ ቀሪቡ ነይሩ። እሞ ሸንዲሑኒ እያ። ፍቄ፣ ክሰይ እኮ ኣይትግበር። ሮያል ሓበሻ። ሰለስተ ነጥቢ ረኺብኩም ኣለኹም፣ ጉጅለ ሓሬና። ካብዚ ቀጺልና ክሳብ ደያኑ ነጥብና ዝነግሩና ኣፋዊ ነዘን ዕምበባ ዝመስላ ኣሕዋትና ኣርቲስት ዳናይት ከምኡውን ንስኒት የቐንየልና። እስኻ ኸኣ ብሽመን ደስ ትብለካ ሓንቲ ማሰ ኣስምዓና። ማሰ እስከታ፣ ማሰ እስከታ፣ ማሰ። ኣንታ እስከ ጠምትወን እዚኤን ምስ ወጽያ ሽፎን፣ ቁሊሕ እስከ በልወን ምስ ወድያ ጥልፈን። ጸጋ ሰማይ ዝፈሰሰን፣ ጎጎ ተበልካ ዘይነኣሰን፣ ኣጅቦ ተበልካ ዘይነኣሰን፣ ኣጅቦ ተበልካ ዘይነኣሰን፣ ቅሕሕ ጽልሚ ዝመስል ማእሰን፣ ዙርያ ምስ ሽፎን ዝኣልበሰን፣ ተቐዲሑ ዘይውዳእ ልግሰን፣ ደጊመ ከም ላዕላ ዝግደ ኩሉ ክምጉሰን። ኣታ ክንደይ ማዕሪገን ትሪእወን ኣለኹም፣ ክንደይ ጸፊፈን፣ ክንደይ ሽኩራ፣ ክንደይ ጸፊፈን። ስሕብ ኣቢልካ ባሰ ትስዕመን ብመንከሰን። ጉጅለ ሓሬና፣ ከምዚ ክትዕዘብዎ ዝጸናሕኩም ናይ ጉጅለ ኣፋዊ ማሰ ክብለልና ጸኒሑ። ዝበዛሕኩም ኮሜድያን ኢኹም። ፌሩ እውን ዳርጋ ኮሜድያን እያ። ኮሜድያን? ኩሉ እያ ፌሪ። ሕጂ ሓንቲ ሕኪ ካብ ናትኩም። ናባኻ። ሲነስ፣ ናባኻ። ሲነስ። ናባኻ። ፍጹም። ኦኬ፣ ናባኻ፣ ናባኻ። ፍጹም፣ ፍጹም። ናባኻ። ናባኻ፣ ናባኻ። ኣደይ ሸይጣን እየ ተውዕሉኒ። ኣፍሪካ ኩሉ ኩሉ ሰብ ማዕረ ኩሉ ሰብ ውዒሉ። በሎ፣ ህፉት ኢለ ኣሎ። ኣረ። ኣሰይ። ክልተ ኣንስቲ እየን። ሕጂ እዘን ኣንስቲ መሓዙት ትኽትንፋስ፣ ትኽትንፋስ መሓዙት ኣዝየን በቃ ካብ ብንኣሽተን ኣዳነታት እየን። ሕጂ ኣጋጣሚ ኮይኑ እታ ሓንቲ መርዓ ትገብር። መርዓ ምስ ገበረት፣ እታ መሓዛኣ ከዓኒ ደሎ ክዳና ዙርያኣ ጌራ፣ ወርቃ ጌራ፣ ገለ ጌራ መጽያ፣ በላሊዓ፣ ሰታትያ፣ ኮቦርኣ ሃሪማ፣ ሳዕሲዓ ኣቢላ፣ ሸተት ኢላ ከይዳ። ዕድመ የጸሓፈትላ፣ ገለ የጸሓፈትላ። ኣጋጣሚ ኮይኑ ዜረን፣ ዜረን፣ ዜረን ከዓኒ እታ ሓንቲ ከምኡ ዝገበረት ድማኒ መርዓ ትገብር ማለት እዩ። መርዓ ትገብር ተዓዲማ፣ እቲኣ ኸዓ ወርቃ ገለመለ ጌራ፣ ክዳውንታ ጌራ ከይዳ፣ በላሊዓ፣ ሳዕሲዓ ገለመለ ኣብቲ ዕድመ ዝጸሓፎ ቦታ ከይዳ። ከይዳ፣ መን ኢኽን ሽምክን? ኣደይ ለተብርሃን እከለ። ሕራይ። ክንደይ እሞ ክንምዝግበልክን? ደሓን፣ ሒንኣ ፈድያልካ ጸሓፍ። ሒንኣ ፈድያ። ሒንኣ ፈድያ፣ እወ። ሮያል ሓበሻ። እዚ ጸወታ ከምዚ ክትከታተልዎ ዝቐነኹም ዓቢ ሞራልን ውድድርን ፍኽክርን ዝነበሮ እዩ ነይሩ። ሕጂ በዚ ናይ ማይም ናይ ጉጅለ ኣፋውን ጉጅለ ሓሬናን፣ ጉጅለ ኣፋዊ 16 ነጥቢ ክተምጽእ ከላ፣ ጉጅለ ሓሬና ኸኣ 18 ኣምጺኣ ኣላ። እንቋዕ ሓጎሰኩም ጉጅለ ሓሬና። ናይ ሰልዲ ሽልማት ክኸውን እዩ። ኮኸብ ተጻዋታይ ናይ ጉጅለ ሓሬና ኸኣ ፍቄ ስለ ዝነበረ፣ እዛ ፑስታ ፍቄ ክትቅበለና ኢኻ። ካል። ብኽብረት ዓቢ ሓወይ ንጅግና ሃብኒ። ጅግናይ፣ ደስ እናበለኒ። ኣየ፣ እዛ ጸጊዕኻሉ ሕጂ። ንስኻ ባ ተረሓቐኻ፣ ንስኻ ትዕብዮ። ወይ ጅግነይታ ሽኮሪዓ። ተቐበላ ማይክ። ጅግናይ፣ ጸወታ ከመይ ነይሩ? ጸወታ ብጣዕሚ፣ እቲ ደሐጉሰካ፣ እቲ ፍቕርና፣ እቲ ወኻዕካዕታ፣ ኮታ ብሓጺሩ፣ ንሕና ኣብ ኤርትራ ዘሎ ህዝብና፣ ኣብ ደገ ዘሎ ከምዚ ኢልና ሓቢርና፣ ባህልና ተኸዲንና፣ ዓውደ ዓመትና፣ ሓድሽ ዓመትና ከነብዕል ከለና ኣዝዩ ብጣዕሚ ጽቡቕ ስለ ዝኾነ፣ እዚ ከዓኒ ሕውነታዊ ጸወታ። ንሕና ሕጅስ ተሸሊምና ገንዘብ ከነብል ገለገለ ዘይኮነስ፣ ከምዚ ኢልና ተፋቒርና፣ ከምዚ ሕውነታዊ ቅንኢ ወይ ድማ ሕውነታዊ ውድድር። ሕጂ ብሓጺሩ ስኒ ኣብ ደይጠቕማ ብክልተ ነጥቢ እንድየን፣ ግን ኣብዚ ጸወታ እዚ ግን ኩላትና ብሙሉኣና ተዓዊትና ኢና ንብል። የቐንየለይ። እሞ ጅግነ፣ እንኳዕ ሓጎሰኩም ጉጅለ ሓሬና። እንኳዕ ሓጎሰኩም ጉጅለ ሓሬና። እስኪ፣ እቲ ጸወታ ከምዚ ክንከታተሎ ዝቐነና ብጣዕሚ ብውዕውዕ መንፈስ እዩ ነይሩ ተኻይዱ። ብክልተ ነጥቢ ኢኹም ከዓ ተሳዒርኩም፣ ብኣዝዩ ውሑድ። እንታይ ተሰሚዕኩም? ኖርማል የጋጥም እንድዩ። ጸወታ ደኣ ግድን ኢኻ ሓደ ሰዓርን ተሰዓርን ክህሉ። ከምዛ ጅግና ሓወይ ዝበላ ከዓ፣ እቲ ልዕሊ ኩሉ እቲ ፍቕርን ናይ መጻኢ ብሩህ ተስፋ ናብዚ ዓመት እዚ ዝጽበየና ዘሎ ካልእ ካልእ ስለ ነማዕዱ፣ እዚ ጽቡቕ መተኣኻኸቢ ተጠቒምና ጽቡቕ ተስፋታት ክንብል ደኣ እምበር፣ እዚ ኖርማል እዩ። ምሕዝነታዊ ግጥም ስለ ዝኾነ፣ ሰዓር ተሰዓር ክህሉኻ ባህርያዊ። Thank you። የቐንየልና ሰኒ። ኣፈውኸ? ከምቲ ኣቐዲመ ክትዛረቦ ዝጸናሕኩም እዩ። ብሓፈሻ ግን እዚ ከምዚ ዓይነት ህይወት፣ እዚ ከምዚ ዓይነት ሃዋህው ብጣዕሚ ደስ ዘብል ነገር እዩ። እታ ኢንተርቴይንመንት ከዓ ብሓፈሻ እታ ሮያል ሓበሻ፣ ንዓኡ እውን ከይተረፈ ንኹላትና ለቓቒቡ፣ ዓመተ ራህዋን ዓመተ ሰላምን ዓመተ ብልጽግናን ክገብረልና በዚ ኣጋጣሚ መልእኽተይ ከመሓላልፍ እፈቱ። የቐንየልና፣ ርሑስ ሓድሽ ዓመት። ራሄለይ፣ እንታይ ክትብሊ፣ እንታይ ተሰሚዕኪ መጀመርያ? ከም ዝበልኩኺ ጽቡቕ ተሰሚዕኒ። ምኽንያቱ ክትስዕር ወይ ክትሰዓር ኢልካ ኢኻ ትኣቱ። ንሶም ማለት ንሕና ኢና፣ ንሕና ማለት ንሶም እዮም። በቃ ልክዕ ንብጻይና ከም ነብስና ኢና ነፍቅር። ካልኣይ ከኣ፣ ብጣዕሚ እየ ደመስግነኪ ሜሪ ስታይል ሾው፣ ከምዚ ጌርኪ ኣኻኺብኪ ክተብልና ምሻሎ ካብዚ ዝዓቢ የለን። እዛ ህይወት እዚኣስ ኣይትርከብን እያ፣ ብፍላይ ኣብዛ ሰዓት እዚኣ ኸኣ። ብጣዕሚ ኢና ነመስግነኪ ብምኽንያት ሓድሽ ዓመት። የቐንየልና። ከምዚ ኢልና ኣብ ቅድሜኹም ወቂብናን ማዕሪግናን ክንረአ ዝገበረና ሜሮን ኣብርሃም ቁንዶ እዩ። ኣብ ጎደና ሓማሴን ቁጽሪ 12። የቐንየልና ሜሮን። ሮያል ሓበሻ። የቐንየለይ ራሄለይ። ራሄለይ፣ ሓንቲ ከምዚ ናይ ንኣሽቱ፣ ብሓፈሻ ዝነኣስኪ ንስኺ ኢኺ ካብ ኩላህና። ዝነኣስኪ ንስኺ ኢኺ፣ ደድሕሬኻ ጅግነይ። ናይ ንኣሽቱ ኣክሰንት ትጥቀሚ ኢኺ። እስኪ ገለ ስምዕኒ። እንታይ ክብለልኪ ትደሊ? ሽልማት ሞቕሽሽ ከኣ ኣለትኪ። ሓራይ ግን፣ እንታይ ክብለልኪ ትደሊ? እንታይ ንገርኒ። እቲ ትዛረብዮ ዘለኽስ ብኸምኡ ዓይነት ድምፂ ተዛረብዮ። ሜሪ ስታይል ሾው ብጣዕሚ ኢና ነመስግነኪ። ብፍላይ ካብቲ ሽልማት ተብክኒ ክፈትወኪ። ኣላታ ዳ የብላን ክሊኣ ኤ። ኣላታ ካልዲ ሞባይል ሂቦምኒ። ኣትገለጽና። ኣረ ርሑስ ሓድሽ ዓመት ክትብሊ ብሽም ህጻናት ኤርትራ ሓሲብና ንኹሎም ኣብ ውሽጥን ኣብ ወጻእን ዘለዉ ህዝቢ ኤርትራ ተመነየሎም እስከ ብምኽንያት 2021 ብሽም ህጻናት። ብምኽንያት ህጻናት ኣብ ደገን ኣብ ውሽጥን ትርከቡ ኮሮና ተገዲፉ ክንጻወት ከም ዘለና ንተሓቋቆፍ ንጻወት ትምህርቲ ትምል ድማ ንጻወት። ሽልማታ ከዓ እዚኣ ሸሊመ ኣለኹ። የቐንየለይ፣ የቐንየለይ ክቡር ስነ ጥበባዊ ኣርቲስት ጅግኑ። ሞራል ንራሄል፣ ሞራል፣ ሞራል፣ ሞራል። ወይ ዕቑር ሃብቲ፣ ገለ ዓይነት ዕቑር ሃብቲ። ከምዚ ክትብል ክትከታተልዎ ዝቐነኹም ደስ ብዝብል ብፍቕርን ብሓጎስን ብስኒትን ዝቐነየና ጸወታ ኣብዚ ዛዚምና ኣለና። ንስለ ኩሉ ትገብሩልና ሞራል ካብ ልቢ ክነመስግነኩም ንደሊ። ብሽም ሜሪ ስታይል ሾውን ከምኡውን ሮያል ሓበሻን ክነመስግነኩም ንደሊ። የቐንየልና። ደጊምና ደጋጊምና ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ብልጽግና ናይ ምትእኽኻብ ዓመት ይግበረልና። እግዚኣብሔር ከኣ ሃገርና ይባርኸልና። I love you ደቂ ኤረ ሽኮራት። ኣሜን። ኣሜን። ሮያል ሓበሻ።